ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደባት ኤሪ ቲቪ? ግዜና ኣኺሉ ንሎሚ ሰሉስ 20 ነሓሰ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ምርኢት ምህዞን ሰንዓን ንብቕዓት መንእሰያት ከም ዘንጸባርቕ ነጋድያን ፌስቲቫል ገሊጾም። ነበርቲ ግዝግዛ ናይ ካልኣይ ደረጃ ቤት ትምህርቲ ክትክፈተሎም ሓቲቶም። ኣብ ንኡስ ዞባ ዓረዛ ሰፊሕ ንጥፈታት ምግራብ ተሰላሲሉ። ኣሜሪካ ናይ ማእከላይ ርሕቀት ፈተነ ክሩዝ ሚሳይል ኣካይዳ። ኢራን ምስ ኣሜሪካ ኣብ ሓድሽ ዘተ ከም ዘይትኣቱ ሓቢራ። ፕረዚደንታት ፈረንሳን ሩስያን ብዛዕባ ጉዳይ ዩክሬን ተዘራሪቦም። ዝርዝር ዜና። ኣብ ሃገራዊ ፌስቲቫል ኤርትራ ቀሪቡ ዘሎ ምርኢት ምህዞን ሰንዓን ተደሊቡ ንዘሎ ብቕዓት ዘንጸባርቕ ምዃኑ ነጋድያን ገሊጾም። ጋዜጠኛ ፍርቱና ዓንዶም ጸብጻብ ኣለዋ። 16 ነሓሰ ተኸፊቱ ክሳብ 22 ነሓሰ ኣብ ዝቕጽል ዘሎ ሃገራዊ ፌስቲቫል 2019 ዝቐረበ ምርኢት ምህዞን ሰንዓን ኣብቲ ዓውዲ ተደሊቡ ንዘሎ ዓቕምን ብቕዓትን ሞያውያን ብሓፈሻ፣ መንእሰያት ድማ ብፍላይ ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። ኣብ ምህዞን ሰንዓን ዝነጥፉ መንእሰያት ፍልጠትን ተመክሮን ዝቐስሙሉ ዝሰፍሐ ባይታ ምስ ዝፍጠረሎም፣ ካብ ሃገር ሓሊፉ ንኣህጉርናን ዓለምናን እውን ክጠቅም ዝኽእል ፍርያት ከማዕብሉ ከም ዝኽእሉ ዝኣመቱ እቶም ወሃብቲ ርእይቶ፣ እቲ ፍርያት ንግዜኡ ተራእዩ ኣብ ከብሒ ዝቕመጥ ንኸይከውን፣ ዝምልከቶም ኣካላት ተግባራዊ ዝኾነሉን ኣብ ረብሓ ህዝቢ ዝውዕለሉን ዕድላት ኣብ ምፍጣር ቆላሕታ ክገብሩን ከተባብዕዎምን ኣተሓሳሲቦም። ዝምልከቶም ኣካል ቦታ፣ ለቃሕ ነቲ ስራሕ ከካይድሉ ዝኽእሉ ባይታ እንድሕር ዘይተፈጢሩሎም፣ ኣብዛ ምርኢት ጥራሕ ምስ ረኣናዮም ብድሕሪኡ ኣይነብርን እዩ ማለት እቲ ነገር እቲ። ከም ንሪኦም ዘለና ኩሎም ናይ ስራሕ ሰባት እዮም። ኩሎም ኣብዚ ንሪኦም ዘለና መንእሰያት ንኣሽቱ ኣለዉ፣ ዓበይቲ ኣለዉ። ስለዚ ክንሕግዞም፣ ከነተባብዖም፣ ብዙሕ ፍሉይ ነገራት ከም ዝረኣኽዮ ብዙሕ ነገራት እዩ ዘሎ። ስለዚ ከነተባብዖም እዩ ዘለና ይብል። እቲ ቀሪቡ ዘሎ ስርሓት ኣብ ሜካኒካዊ፣ ኮምፒውተራውን ኤሌክትሪካውን መዳያት ዝጠቓለል 14 ፍርያት ኮይኑ፣ ዝበዝሐ ካብኡ ብተማሃሮ ላዕለዎት ትካላት ትምህርቲ ዝተዳለወ ብምዃኑ፣ ካብቲ ናይ ዝሓለፈ ዓመታት ፍሉይ ከም ዝገብሮ ወደብቲ ናይቲ ምርኢት ሓቢሮም። ትሕዝቶ ምህዞኦም ንምርኢት ኣቕሪቦም ዘለዉ ሞያውያን ብወገኖም፣ ዕላማ ናይቲ ብምኽንያት ፌስቲቫል ቀሪቡ ዘሎ ፍርያቶም፣ ምስ ህዝቢ ንምልላይን ርእይቶ ተቐቢልካ ንምምዕባሉን ምዃኑ ብምጥቃስ፣ ኣብ ክንዲ ኣብ እዋን ፌስቲቫል ጥራይ፣ ስርሓቶም ብቐጻሊ ዘርእዩሉን ዘማዕብሉሉን ካልእ ኣጋጣሚታት ክፍጠረሎም ተማሕጺኖም። እዚ ፌስቲቫል ዓቢ ኣጋጣሚ እዩ። ዝተፈላለዩ ስርሒት ንህዝብና፣ ንሃገር ዝጠቅም፣ ካብኡ ሓሊፉ ንኣህጉርና ዝጠቅም ስርሓት ክስርሓሉ ዝኽእል፣ ነቲ ዝሰርሕዎ ስርሓት ድማ ምስ ህዝቢ ዘላለይሉ ዓቢ ባይታ ስለ ዝኾነ፣ ናይ ብሓቂ እቲ ዝዓበየ ኣጋጣሚ እዩ። ብሕልፊ ንመንእሰያትን ኣብዚ ናይ ምህዞን ሰንዓን ዝንባሌ ዘለዎም ሕብረተሰብን ማለት እዩ። ዳርጋ ዓመታዊ ይቐርብ እንዲ፣ መብዛሕትኡ ግን ኣይትርእዮን ኢኻ ኣብ ትካላት ወፂኡ ገለ ማለት እዩ። ሕጂ እንታይ እዩ ዘድሊ? ስፔሻሊ ብሕልፊ መንእሰያት ንኣሽቱ ስለ ዝኾኑ ኣብዚ ናይ ምህዞን ሰንዓን ተገዲሶም ኣቓልቦ ሂቦምስ ነዚ ምሉእ ተዝርከብስ ወላ ናብ ዕዳጋ እውን ክሳብ ኣብ ዓለም እውን ተወዳዳሪ ስራሕስ ክኸውን ይኽእል እዩ እሞ እቶም ግዱሳት ኣካላትስ ነዚ ኣቓልቦ ሂቦምስ ክስተ ክገብርዎ ኣለዎም። ነበርቲ ግዝግዛ ንኡስ ዞባ ሓመልማሎ ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ዘይምህላው ጠንቂ ምቁራጽ ደቆም ካብ መኣዲ ትምህርቲ ይኸውን ስለ ዘሎ ናይ ካልኣይ ደረጃ ትምህርቲ ክኽፈተሎም ተማሕጺኖም። ንገስጋስ ትምህርቲ ኣብቲ ከባቢ ብዝምልከት ብ18 ነሓሰ ኣብ ዝተኻየደ ዘተ እቶም ነበርቲ ዝተዋደደሎም ኣገልግሎት ትምህርቲ ካብ መባእታ ክሳብ ማእከላይ ደረጃ፣ ቀረብ ጽሩይ ዝስተ ማይ፣ ትካል ጥዕናን ኣገልግሎት መጓዓዝያን ኣብ ርግኣት መነባብሮኦም ዓቢ ኣስተዋጽኦ ከም ዝገበረ ብምሕባር፣ ኣብ ቀረባኦም ካልኣይ ደረጃ ቤት ትምህርቲ ብዘይምህላዋ ግን ደቆም ብሓፈሻ ደቂ ኣንስትዮ ድማ ብፍላይ ትምህርቶም ከቋርጹ ይግደዱ ስለ ዘለዉ እቲ ጉዳይ ዕቱብ ቆላሕታ ክወሃቦ ተላብዮም። ኣቦ ወንበር ኮሚቴ ቤት ትምህርቲ መባእታን ማእከላይን ደረጃ ግዝግዛ ኣቶ እድሪስ መሓመድ ኑር ዑስማንን ኣመሓዳሪ ከባቢ ግዝግዛ ኣቶ መሓመድ እድሪስ ኣሕመድን ብግዲኦም ኣብ ትምህርቲ ዘለዎም ድሌታት ንኸይግታእ ደቆም ኣብ ከባቢኦም ናይ ካልኣይ ደረጃ ትምህርቲ ዝቕጽልሉ ባይታ ክፍጠር ኣዘኻኺሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ ቃል፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንኽዓቢ ንቕሓት ሕብረተሰብ ክብ ክብል ከም ዘድሊ ጠቒሱ፣ እቲ ጉዳይ ፍታሕ ንኽረክብ ምስ ዝምልከቶም ኣካላት ክዝረበሉ ምዃኑ ገሊጹ። ኣብ ንኡስ ዞባ ሓመልማሎ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 32 ትካላት ትምህርቲ ኣብ ንጡፍ ኣገልግሎት ይርከባ። ሚኒስትሪ ጥዕና ተመሓላለፍቲ ሕማማት ብሓፈሻ ዶብ ሰገር ድማ ብፍላይ ንምክልኻል ወፍርታት ክታበት እናወደበ ክሰርሕ ጸኒሑን ኣሎን። ንምዕዋት እቲ ዝወጽእ መደባት ስራሕ ድማ ኣቐዲሙ ስልጠናታት ይህብ እዩ። በዚ መሰረት ኣብ ወኪል ኤሪና ሙሴ ኪዳነ ንዝለኣኾ ጸብጻብ ሙሴ በኹረጽዮን ከቕርቦ እዩ። ኣብ ሳዋ ኣብ ምክልኻል ተመሓላለፍቲ ሕማማት ብሓፈሻ ኣብ ዝመጽእ ወርሓት ሕዳርን ታሕሳስን ብደረጃ ሃገር ኣብ ዝትግበር ወፍሪ ክታበት ኣንቅጺ ድማ ብፍላይ ዘተኮረ ጥዕናዊ ኣስተምህሮ ንኣዘዝቲ ማእከል ስልጠና ሃገራዊ ኣገልግሎት ተዋሂቡ። እቲ ብ19 ነሓሰ ብሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ዝተዋህበ ኣስተምህሮ፣ ንዕላማታት ሃገራዊ መደብ ክታበት ኤርትራ፣ ውጽኢት ኣብ 2018 ዝተተግበረ ዘመተ ክታበት ንፍዮን ሩቤላን ካብኡ ዝተጠርየ ተመክሮን፣ ወፍሪ ክታበት ኣንቅጽን ኣገዳስነቱን፣ ከምኡ እውን ምትእትታው ናይ ማህጸን ካንሰር ዝከላኸል ክታበት ኣብ ዝብሉ ዛዕባታት ዘተኮረ እዩ ነይሩ። ንጠንቅን ሳዕቤናትን ኣንቅጺ ኣብ ዝሃቦ መግለጺ ኣቶ ቴድሮስ፣ እዚ ኣብ ደቂ ሰብ ጥራይ ዝረአ ሕማም ንፈሳስን ረቂቕ ሽፋንን ሓንጎልን ዓንዲ ሕቖን ብምጥቃዕ ነባሪ ስንክልናን ሞትን ዘስዕብ ሓደገኛ ተላባዒ ሕማም ምዃኑ ብምብራህ፣ ናይ ኩሎም ኣካላት መንግስትን መሻርኽትን ተሳትፎ፣ ብዓቢኡ ድማ ድልውነትን ንጡፍ ተሳትፎን ህዝቢ መሰረት ዓወት ናይዚ መደብ ምዃኑ ኣብሪሁ። ተሳተፍቲ ብወገኖም ነቲ ተወጢኑ ዘሎ መደብ ንምዕዋት ኣድላይ ጻዕሪ ንምክያድ ድሉዋት ምህላዎም ኣረጋጊጾም። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ መዕጸዊ ቃል፣ ጥዕና ዜጋታት ንምውሓስ ሚኒስትሪ ጥዕና ንዘካይዶ ዘሎ ጻዕሪ ብምምጓስ፣ ድልውነት ማእከል ስልጠና ሃገራዊ ኣገልግሎት ንኣድማዕነት ናይቲ ወፍሪ ኣረጋጊጹ። ሚኒስትሪ ጥዕና ነዚ ኣብ ጎረባብትና ሃገራት ብቐጻሊ ዝኽሰት ሕማም ንምቁጽጻር፣ ኣብ ውሽጢ ክልተ ሰሙን ኣስታት 3 ሚልዮን ካብ 1 ክሳብ 30 ዓመት ዝዕድሚኦም ሰባት ናይ ምኽታብ ውጥን ኣውጺኡ ከም ዘሎ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ዓረዛ ብወፍሪ ክረምታዊ ልምዓት ተምሃሮ፣ ከምኡ እውን መንእሰያት ሰራሕተኛታት መንግስትን ህዝብን ኣብ ምትካል ፈልስታትን ምዕቃብ ማይን ሓመድን ዘተኮረ ኣድማዒ ንጥፈታት ተሰላሲሉ። በቲ ብምውህሃድ ኣብያተ ጽሕፈት ሚኒስትርታት ትምህርትን ሕርሻን ከምኡ እውን ምምሕዳራት ከባቢ ዝተወደበ ንጥፈታት ልዕሊ 51 ሽሕ ሜትሮ ቅናታዊ ዛላታትን ልዕሊ 773 ሜትሮ ኪዩብ ከትርታትን ክስራሕ እንከሎ፣ 26,600 ፈልስታት ኣግራብ ኣብ ሕሩም ሕዛእቲ ከም እተተኽለ ክኢላ ምግራብን ሓለዋ እንስሳ ዘገዳምን መንእሰይ ፍቓዱ ወልደዮሃንስ ገሊጹ። ብተወሳኺ ኣብ ምምሕዳራት ከባቢ ሓጺና፣ ዓዲ ንፋስን ዓዲ ጎረቶን ሰፊሕ ንጥፈታት ምግራብ ከም እተኻየደ ዝሓበረ መንእሰይ ፍቓዱ፣ ህዝቢ ነቲ ዝተተኽለ ፈልስታት ካብ ኣራግጽ ሰብን ጥሪትን ክሕልዎን ክከናኸኖን ኣዘኻኺሩ። መደበር ፈልሲ ንኡስ ዞባ ማይምነ ኣብ ዓመት ካብ 250 ክሳብ 300 ሽሕ ዝተፈላለየ ዓይነታት ፈልሲ ከም እተዳሉ ክፍለጥ ተኻኢሉ ኣሎ። ኣብ ጀርመንን ሪፓብሊክ ደቡብ ሱዳንን ዝነብሩ ኤርትራውያን ማሕበረ ኮማት ስድራ ቤት ስዉኣት ንምንባይ ዝውዕል 6,740 ዶላር ኣበርኪቶም። ብመሰረት ዝበጽሓና ሓበሬታ፣ ኤርትራዊ ማሕበረ ኮም ኣብ ሃይደልበርግን ከባቢኣን 2,160 ዶላር፣ ማሕበረ ኮም ክረፈልድን ከባቢኣን 2,160 ዶላር፣ ማሕበረ ኮም ሃኖቨር ድማ 720 ዶላር ወፍዮም። ብዘይካዚ፣ ኣብ ከተማ የይ ሪፓብሊክ ደቡብ ሱዳን ዝነብሩ ኤርትራውያን ንመናበዪ ስድራ ስዉኣት 1,700 ዶላር ኣበርኪቶም። 10 ሃገራት ማእከላይን ምብራቕን ኣፍሪቃ ዝሳተፍኦ ዘለዋ ውድድራት ሴካፋ ትሕቲ 15 ዓመት ትማሊ 19 ነሓሰ ንራብዓይ መዓልቱ ኣብ ዝቐጸለሉ ክልተ ግጥማት ኣእንጊዱ። ፈለማ ዝተጋጠማ ሃገራውያን ጋንታታት ኡጋንዳን ታንዛንያን ክኾና እንከለዋ፣ እቲ ጸወታ ብዓወት ሃገራዊት ጋንታ ኡጋንዳ 2 ብ0 ተዛዚሙ። ኣብቲ ካልኣይ ግጥም ድማ ሃገራውያን ጋንታታት ኢትዮጵያን ደቡብ ሱዳንን 1 ብ1 ተፈላልየን። ሎሚ ካብ ሰዓት 2 ድሕሪ ቀትሪ ኣብ ዝቕጽል ግጥማት ኬንያ ምስ ብሩንዲ፣ ኤርትራ ድማ ምስ ሱዳን ክገጥማ እየን። ኤርትራ ተእንግዶ ዘላ ፈላሚ ውድድራት ሴካፋ ትሕቲ 15 ዓመት ክሳብ 30 ነሓሰ ክቕጽል እዩ። ዝኸበርኩም ተኸታተልትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣሜሪካ ብ18 ነሓሰ ናይ ማእከላይ ርሕቀት ፈተነ ክሩዝ ሚሳይል ኣካይዳ። እቲ ካብ ከባቢ ካሊፎርኒያ ዝተፈተነ 500 ኪሎ ሜተር ዝውንጨፍ ሚሳይል ዕላምኡ ከም ዝወቕዐ ሰብ መዚ ቤት ጽሕፈት ምክልኻል ኣሜሪካ ገሊጾም። እዚ ፈተነ እዚ ኣሜሪካ ካብቲ ንምምዕባል ናይ ማእከላይ ርሕቀት ሚሳይል ዝኽልክል ምስ ሩስያ ኣትያቶ ዝጸንሐት ስምምዕ ድሕሪ ምስሓባ ናይ ፈለማ እዩ። ሩስያ ነቲ ኣብ 1987 ዝተኸተመ ስምምዕ ትጥሕሶ ከም ዘላ ዝወቐሰ ምምሕዳር ፕረዚደንት ዶናልድ ትራምፕ ኣብ መጀመርያ ናይዚ ወርሒ እዚ ካብቲ ስምምዕ ብወግዒ ከም ዝሰሓበ ኣይርሳዕን። ሩስያ ነዚ ሓድሽ ፈተነ ብዝምልከት ዛጊት ዝሃበቶ መግለጺ እኳ እንተዘየለ፣ ተመሳሳሊ መልሰ ግብሪ ክትወስድ ከም እትኽእል ግና ናይ ቀረባ ተዓዘብቲ ይእምቱ። በዚ ድማ ኣብ መንጎ ክልቲኤን ሃገራት ውድድር ምምዕባል ኑክሌሳዊ ኣጽዋር ከስዕብ ከም ዝኽእል ግምታት ኣሎ። ኣሜሪካን ሩስያን ብምጥሓስ እቲ ስምምዕ ንሓድሕደን ክወቓቐሳ ምጽንሐን ይግለጽ። እቲ ኣብ እዋን መሪሕነት ሮናልድ ሬጋንን ሚኻኤል ጎርባቾቭን ዝተኸተመ ውዕል፣ ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከይምዕብል ዝኽልክል እዩ ነይሩ። ኢራን ኣብ ኑክሌሳዊ መዳይ ብዝምልከት ምስ ኣሜሪካ ኣብ ሓድሽ ዘተ ከም ዘይትኣቱ ኣፍሊጣ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ነቲ ጉዳይ ብዝምልከት ኣብ 2015 ኣብ ስምምዕ ከም እተበጽሐ ብምሕባር፣ ሃገሩ ኣብ ዳግማይ ዘተ ከም ዘይትጽመድ ብ19 ነሓሰ ኣረዲኡ። ምስ ሚኒስተር ጉዳያት ወጻኢ ፊንላንድ ፔካ ሃቪስቶ ኣብ ከተማ ሄልሲንኪ ኣብ ዘካየዶ ርክብ፣ ሚኒስተር ዛሪፍ ብጉዳይ ኑክሌሳዊ መደባት ኢራን ዝግበር ዝርርብ ንኣሜሪካ ኣብቲ ስምምዕ ምምላስ ጥራይ ክኸውን ከም ዘለዎ ብምሕባር፣ ኣብ ሓድሽ ዘተ ምእታው ግና ነቲ ጉዳይ ዝሓላልኽ ከም ዝኾነ ኣፍሊጡ። ኣሜሪካ ካብቲ ስምምዕ ብምስሓብ ኣብ ልዕሊ ኢራን ተደጋጋሚ እገዳታት ድሕሪ ምጽዳቓ፣ ኣብ መንጎ ክልቲኤን ሃገራት ዝተፈጥረ ዲፕሎማስያዊ ዘይምቅዳው መሊሱ ከም ዝኸረረ ይፍለጥ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ብሪጣንያ ኣብ መጀመርያ ዝሓለፈ ወርሒ ሓምለ መርከብ ኢራን ንምዕጋት ንዝወሰደቶ ስጉምቲ ደጊሙ ኮኒኑ። ሚኒስተር ዛሪፍ፣ እታ መርከብ ነጻ ምልቃቓ እኳ እንተሐጎሶ፣ እቲ ዝተወስደ ስጉምቲ ግና ዘይሕጋዊ ምንባሩ ወቒሱ። ንልዕሊ 40 መዓልታት ኣብ መጻብቦ ጀበል ጣርቕ ዝተዓግተት ናይ ነዳዲ መርከብ ኢራን ብ19 ነሓሰ ከም ዝወጸት ይፍለጥ። ፕረዚደንታት ፈረንሳን ሩስያን ብ19 ነሓሰ ብዛዕባ ጉዳይ ዩክሬን ከም እተዘራረቡ ማዕከናት ዜና ኣቃሊሐን። ፕረዚደንት ሩስያ ቭላድሚር ፑቲን ኣብቲ ኣብ ፈረንሳ ዝተኻየደ ርክብ ኣብ መንጎ ሃገሩን ዩክሬንን ተፈጢሩ ዘሎ ኩነታት ሰላማዊ ፍታሕ ክረክብ ዘለዎ ድሌት ከም ዝገለጸ ተፈሊጡ። ምስ ሓድሽ ፕረዚደንት ዩክሬን ቮሎዲሚር ዘለንስኪ ናይ ቴሌፎን ርክብ ከም ዘካየደን እቲ ርክብ እወታዊ ምንባሩን እዩ ፕረዚደንት ፑቲን ገሊጹ። ምስ ምምጻእ ፕረዚደንት ዘለንስኪ ኣብ መንጎ ሩስያን ዩክሬንን ተፈጢሩ ዘሎ ዘይምቅዳው ክሃድእ ከም ዝኽእል ተንተንቲ ፖለቲካ ክእምቱ ጸኒሖም እዮም። እዚ ከምዚ ኢሉ እንከሎ፣ ፕረዚደንታት ኢማኑዌል ማክሮንን ቭላድሚር ፑቲንን ብዛዕባ ጉዳይ ኢራንን ሶርያን ከም እተዘራረቡ እውን ተሓቢሩ። ምስ ኤውሮጳዊ ሕብረት ዝኾነ ስምምዕ ከይተኸተመ ብብሪጣንያ ክውሰድ ንዝኽእል ናይ ምውጻእ ስጉምቲ ተዳልዩሉ ከም ዘሎ ኮሚሽን ኤውሮጳዊ ሕብረት ብ19 ነሓሰ ኣብ ዘውጽኦ መግለጺ ኣነጺሩ። ኣፈኛ እቲ ኮሚሽን ኣብ ዝሃበቶ ጋዜጣዊ መግለጺ፣ ብሪጣንያ ብዘይ ዝኾነ ስምምዕ ኣባልነታ ክትስሕብ ኤውሮጳዊ ሕብረት ዝድግፎ እኳ እንተዘይኮነ፣ እዚ ምስ ዝኸውን ግና እቲ ሕብረት ብሰንኩ ክስዕብ ንዝኽእል እንተታት ድሉው ከም ዘሎን ተወሳኺ ናይ ቅድመ ምድላዋት ስጉምቲ ከም ዘይወስድን ኣነጺራ። እታ ኣፈኛ ወሲኻ፣ ምስሓብ ብሪጣንያ ብዘይ ስምምዕ ኣብ ልዕሊ ዜጋታትን ማሕበረሰብ ንግድን ብቐሊል ዘይግመት ነውጺ ክፈጥር ዝኽእል እኳ እንተኾነ፣ ካብ ኤውሮጳዊ ሕብረት ንላዕሊ ብኣሉታ እትጽሎ ግን ብሪጣንያ ምዃና ኣስሚራትሉ። ኮሚሽን ኤውሮጳዊ ሕብረት ነዚ መግለጺ እዚ ዝህብ ዘሎ፣ ቀንዲ ተቓዋሚ ፖለቲካዊ ሰልፊ ብሪጣንያ ዝኾነ ሰልፊ ዕዮ፣ ኣብዚ እዋን ተዓጽዩ ዘሎ መጋባእያ ባይቶ እታ ሃገር፣ ብዛዕባ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ንምምይያጥ ህጹጽ ኣኼባ ክካየድ ብ19 ነሓሰ ብወግዒ ድሕሪ ምጥላብ እዩ። ሰልፊ ዕዮ ብሪጣንያ፣ ሃገሩ ካብ ኣባልነት ኤውሮጳዊ ሕብረት ምስ ወጸት ክህሉ ንዝኽእል ናይ መግቢ፣ ጸዓትን መድሃኒትን ጠለብ ንምምላእ ክውሰድ ኣብ ዘለዎ ቅድመ ምድላዋት ውሳኔ ከሕልፍ ናብ ባይቶ እታ ሃገር ጻውዒት ከም ዘቕረበ እዩ ዝግለጽ። ኣፍጋኒስታን ትማሊ 19 ነሓሰ ዝኽሪ መበል 100 ዓመት ናጽነታ ኣብ ዘጸንበለትሉ፣ ኣብ ከተማ ጀላል ኣባድ ኣብ ኣብያተ መግብን ህዝቢ ብብዝሒ ዝእከበሎም ማእከላትን ብዝተኻየደ ተኸታታልን ዝተወሃሃደን መጥቃዕትታት ቦምብ ብውሕዱ 66 ሰባት ከም ዝቖሰሉ ተቓሊሑ። ዛጊት ናይቲ 10 መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ዳዕሽን ጣሊባንን ኣብ ዝንቀሳቐስሉ ከባቢታት ዝተፈጸመ ብምዃኑ ግና ብኦም ዝተፈጸመ ክኸውን ከም ዝኽእል ሰብ መዚ ጸጥታ ኣፍጋኒስታን ኣሚቶም። እዚ መጥቃዕቲ እዚ ሓደ መዓልቲ ድሕሪ እቲ ኣብ ከተማ ካቡል ኣብ ጽምብል መርዓ ዝተፈጸመን ቆልዓ ሰበይቲ ዝርከብዎም 63 ሰባት ዝቐዘፈን ልዕሊ 200 ዘቑሰለን ሽበራዊ መጥቃዕቲ ይስዕብ ብምህላዉ ንጸጥታዊ ውድቀት እታ ሃገር ዘጉልሐ እዩ ክብሉ ተዓዘብቲ ሓቢሮም። ፕረዚደንት ኣሽራፍ ቓኒ ብምኽንያት ጽምብል ናጽነት ሃገሩ ኣብ ዘስምዖ መደረ፣ ኣብ ሃገሩ ንዝንቀሳቐሱ ሽበራውያን ንምድምሳስ ኣብ ዝካየድ ዘሎ ጻዕሪ ደገፍ ኣህጉራዊ ማሕበረሰብ ሓቲቱ ኣሎ። ፕረዚደንት ቓኒ ኣብ መደርኡ፣ ጣሊባን ጠንቂ ናይቲ ኣብ ኣፍጋኒስታን ዝካየድ ዘሎ ሽበራዊ ንጥፈታት ከም ዝኾነ ብምጥቃስ፣ ኣብዚ እዋን እዚ ዳዕሽ ንዘካየዶ ዘሎ ተኸታታሊ መጥቃዕትታት ኮኒኑ። እዚ ከቢድ ሰብኣዊ ክሳራ ዘውረደ መጥቃዕትታት፣ ነቲ ቅልውላው ኣፍጋኒስታን ንምዕራፍ ተባሂሉ ኣብ መንጎ ጣሊባንን ኣሜሪካን ክካየድ ዝጸንሐ ዝርርብ ብኣሉታ ከይጸልዎ ዘስግእ ምዃኑ ናይ ቀረባ ተዓዘብቲ የረድኡ። ናይ መወዳእታ ዜና። ኣብ ሓንቲ ካብ እኩባት ደሴታት ካናሪ ናይ ስጳኛ ተኸሲቱ ዘሎ ባርዕ መሮር ካብ ቁጽጽር ወጻኢ ብምዃኑ 9,000 ተቐማጦ ናብ ውሑስ ቦታ ክግዕዙ ከም እተገደዱ ማዕከናት ዜና ሓቢረን። እቲ ብ17 ነሓሰ ኣብ ግራን ካናርያ ዝተባህለት ንእሽቶ ደሴት ዝተወልዐ ባርዕ ብብርቱዕ ሙቐትን ሓያል ንፋስን ተሰንዩ ካብ ቁጽጽር ወጻኢ ኮይኑ ከም ዘሎ እተን ማዕከናት ዜና ኣቃሊሐን። እቲ ባርዕ ዛጊት ኣብ ኣኽራን እምበር ናብቲ በጻሕቲ ብብዝሒ ዘዘውትርዎ ገማግም ባሕሪ ከም ዘይበጽሐ ዝጠቐሱ ሰብ መዚ ምድሓን ህይወት ደሴታት ካናሪ፣ ብልዑል ፍጥነት ይልሕም ብምህላው ግና ብኣሽሓት ንዝቑጸሩ ተቐማጦ ናብ ውሑስ ከባቢ የግዕዝዎም ከም ዘለዉ ሓቢሮም። መንግስቲ ስጳኛ ብሽዱሽተ ነፈርትን ሄሊኮፕተራትን ዝተደገፉ ልዕሊ 7,000 ኣባላት መጥፋእቲ ሓዊ ብምውፋር፣ ነቲ ዛጊት 3,400 ሄክታር ጫካታት ዝሃመኸ ብብርቱዕ ባርዕ መሮር ንምቁጽጻር ይሰርሕ ከም ዘሎ እዩ ዝገልጽ። ካብ ስቱድዮ ዜና ኤር ቲቪ ነዚ ሰዓት ዝተዳለወ ሃገራውን ኣህጉራውን ዜናታት ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ክሳብ ፍጻመ መሰናድኦና ብምክትታልኩም ኣመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሞሮኮ እተአንግዶ ዘላ መላእ ጸወታታት ኣፍሪቃ 2019 ትማሊ ምሸት ኣብ ከተማ ራባት ክብ ብዝበለ ማዕርግ ተኸፊቱ። ኣብቲ ናይ መኽፈቲ ስነ ስርዓት ንጉስ ሞሮኮ መሓመድ ራብዓይን መላእ ስድራ ቤት ስፖርት ኣፍሪቃ ተረኺቦም ነይሮም። ኩሎም ናይ 54 ሃገራት ተሳተፍቲ ኣትለታት ናይዚ ውድድር ብሰልፊ ናብቲ ሜዳ ድሕሪ ምእታዎም ድማ እቲ ውድድር ብንጉስ ሞሮኮ መሓመድ ራብዓይ ብወግዒ ተኸፊቱ። ኤርትራ ብኦሎምፒካዊ ተቐዳዳማይ ዳንኤል ተኽለሃይማኖት እንዳተመርሐት ባንዴራ ኣብ ስታድዩም ልኡል ሞላይ ዓብደላ ኣንበልቢላ። መላእ ጸወታታት ኣፍሪቃ ሎሚ ብወግዒ ኣብ ዝጅምረሉ ኤርትራ ብግጥማት ሰደቓ ቴኒስ እያ ጸወታታት ክትፍልም። ንኤርትራ ክውክሉ ተመሪጾም ዘለዉ ድማ ዩኤል ሚካኤል፣ ኤፍሬም ተኽለ፣ ኤልያስ ኣድሓኖም፣ ሳራ ፍስሃየን ሩት መንግስተኣብን እዮም። እዞም ኣትለታት ኣብ ናይ ንጽል፣ ድርብን ሕውስዋስ ጸወታታት እዮም ክጻወቱ። ግጥማት መላእ ጸወታታት ኣፍሪቃ ኣብ ክልተ ከተማታት ሞሮኮ እዩ ዝካየድ ዘሎ። ከተማ ካዛብላንካ ንከም በዓል ቅድድም ብሽክለታ፣ ባድመንተንን ምሕንባስን ከተአንግድ እንከላ፣ ከተማ ራባት ድማ ንዝሰፍሐ ንጥፈታት እቲ ውድድር ከም ኣትለቲክስን ካልእን ከተአንግድ እያ። ስለዚ ሃገራዊት ጋንታ ኤርትራ ኣብ ክልተ ጉጅለ ተኸፊላ እያ ስሩዕ ጸወታታት ተካይድ ዘላ። ኣብዚ ሎሚ ዝፍልም ናይ ሰደቓ ቴኒስ ጸወታ ኤርትራ ተወዳዳሪት ኮይና ክትቀርብ ምዃና እዩ ጠርናፊታ ጉጅለ ሃይለማርያም ዓንደማርያም ዝገልጽ። ከም ዩኤል ሚካኤል፣ ሳራ ፍስሃጽዮን፣ ኤፍሬም ተኽለን ዝኣመሰሉ ኣትለታት ኣብ ናይ ምብራቕ ኣፍሪቃ ናይ ሰደቓ ቴኒስ ውድድራት ንኤርትራ ንምውካል ኣተባባዒ ውጽኢት ዘመዝገቡ እዮም። ብፍላይ ኣብ ናይ ምብራቕ ኣፍሪቃ ውድድራት ኤርትራ ተሸላሚት ወርቅን ነሓስ መዳልያታት ክትከውን ክኢላ ከም ዝነበረት ይዝከር። ኤርትራ ኣብ ውድድራት ኦሎምፒክስ ብኣትለቲክስን ቅድድም ብሽክለታን ጥራይ ከም ዝተሳተፈት ዝፍለጥ ኮይኑ፣ እዚ ናይ መላእ ኣፍሪቃ ጸወታታት ናብ ኦሎምፒክ ዘዝልል መድረኽ ስለ ዘለውን፣ እዞም ኣትለታት ኣብዚ ውድድር እዚ ብሉጽ ውጽኢት ንምምዝጋብ ንተሳትፎ ኤርትራ ኣብ ውድድራት ኦሎምፒክ 2020 ክድርዑ ትጽቢት ከም ዝግበረሎም ጋዜጠኛና ክብረኣብ ተስፋሚካኤል ካብቲ ቦታ ሓቢሩ። ግጥማት ኩዕሶ እግሪ ሴካፋ ናይ ትሕቲ 15 ዓመት ትማሊ ሶኒ ኣብ ስታድየም ኣስመራ ናይ ራብዓይ መዓልቲ ጸወትኡ ኣካይዱ። ፈለማ ናብ ሜዳ ዝኣተዋ ጋንታታት ታንዛንያን ኡጋንዳን ነይረን። ታንዛንያ ናይ ፈለማ ጸወታኣ ከተሰላስል እንከላ፣ ኣብ ዝሓለፈ ጸወታኣ ዓወት ዘመዝገበት ኡጋንዳ ድማ ካልኣይ ግጥምያ ተካይድ ነይራ። ብተመሳሳሊ ኡጋንዳውያን ዓወት ንዝነበሮም ነጥቢ ናብ ሽዱሽተ ክብ ንምባል ሓያል ስራሕ ይጽበዮም ነበረ። እዚ ስለ ዝኾነ ድማ ብወገን ክልቲኤን ጋንታት ምዉቕ ጸወታ ክረአ ትጽቢት ነይሩ። ድሕሪ ጸወታ ብሃገራዊ መዝሙር ናይ ክልቲኤን ጋንታት ምፍላሙ፣ ታንዛንያ ኣብ ቀዳሞት 10 ደቓይቕ ብዙሕ ፈተነታት ብምክያድ ንሓላው ውላድ ኡጋንዳ ጎቢ ኣሪክሰን ዕረፍቲ ከሊኦም ውዒሎም። ኣብ ምክልኻል ኣድሂቦም ዝነበሩ ኡጋንዳውያን ንጸወታ ክቕልስዎ ዘኽእሎም ሜላ ብምፍጣር ግን ንታንዛናውያን ኣብ ትሕቲ ቁጽጽሮም ከእትዎም ግዜ ኣይወሰዱን። ከም መሰረት ናይዚ ድማ ኣብ 27 ደቂቕ ንዝተረኽበት ቅልዓ መቕጻዕቲ ሙቲያባ ትራቪስ ባዕሉ ሓላፍነት ወሲዱ ብምህራም ንሓላዊ ልዳት ታንዛንያ ሚራጅ ራሺድ ዝሓለፈት ሸቶ ከመዝግብ ተራእዩ። ድሕሪ እዚ ፍጻመ ዝነበረ መቐረት ናይቲ ግጥም ኣይጎደለን። ይኹን እምበር ንዕረፍቲ ግዜ ብምእኻል ኡጋንዳ 1-0 መሪሓ ወጺኣ። ድሕሪ ዕረፍቲ ታንዛናውያን ብኣሰልጣኒ ምዋሊም ስዋሂሊ ንዝተዋህቦም ማዕዳ ኣብ ግብሪ ከውዕልዎ ተራእዮም። ተቐይሩ ንሜዳ ዝኣተወ ጋቢ ዮሴፍን ካልኦት ኣባላት እታ ጋንታ ድማ ብብዝሒ ንልዳት ኡጋንዳ ኳሕኲሖሞ። ይኹን እምበር ኩዕሶ ብቐሊሉ ኣብ ሰኪዔት ክጽንብሩ ተጸጊሞም። ካብ ግዜ ናብ ግዜ ጸወታ ብታንዛናውያን ዝቕለሰሉ ዝነበረ ህሞት ግና ጸወታ ብትዕግስቲ ክከታተልዎ ዝመረጹ ኡጋንዳውያን ከም ፍረ ጻማኦም ጸወታ ክዛዘም ናብ ተወሳኺ ግዜ ዘምርሓሉ ዝነበረ ብናይ ኩሎም ምትሕግጋዝ ንዝተረኽበት ዕድል በዓል ውዕለታ ሃገራዊት ጋንታ ዝኾነ ሙቲያባ ትራቪስ ናብ ሸቶ ለዊጥዋ። በዚ ድማ ኡጋንዳ ኣብ ልዕሊ ታንዛንያ 2-0 ብምዕዋት ኣፍ ልባ ነፊሓ ወጺኣ። ስዒቡ ብመሪሕነት ሱዳናውያን ዳያኑ ሳብሪ መሓመድ፣ ናይጊ ኤልፋታሕ፣ ኢትዮጵያውያን ብሩክ የማነ ብርሃን፣ ሰለሙን ገብረስላሴ ከምኡውን ኬንያዊ ኢሳም ሂቻም ዝተቐለሰ ግጥም ናይ ሃገራውያን ጋንታት ደቡብ ሱዳንን ኢትዮጵያን እዩ። እዘን ክልተ ጋንታት ኣብ ቀዳማይ ዘካየደኦ ካልእ ጸወታ ስዕረት ኣመዝጊበን ነይረን። በዚ መሰረት ንክልቲኤን ጋንታት ዓወት ጥራይ እዩ ዘርብሐን ነይሩ። ጸወታ ንክፍልመት ሕብር ፊስካ ድሕሪ ምህራማ ብወገን ክልቲኤን ጋንታት ዝነኣድ ጸወታ ነይሩ። ጸወታ ብዘይ ሸቶ ኣብ ዝቕጽለሉ ዝነበረ ግዜ ድማ ደቡብ ሱዳናውያን ናብ ልዳት ኢትዮጵያ ኣብ ዝተጸግዕሉ ህሞት ኣብ 18 ደቂቕ ተት ጄምስ ንጋንትኡ መሪሕነት እተትዛ ሸቶ ኣመዝጊቡ። ብድሕሪ እዚ ካብ ፈተነ ሓሊፉ ዝተመዝገበ ሸቶ ብዘይምንባሩ ድማ ንዕረፍቲ ኮይኑ። ድሕሪ ዕረፍቲ ኣብ ትሕቲ ሰለሙን መካ ዝስልጠኑ ኢትዮጵያውያን ዝለዓለ ኢድ ሒዞም። ንሓላው ልዳት ደቡብ ሱዳን ድዋል ዴቪድ ድማ ኢትዮጵያዊ ዩኤል ጸጋይ ብብዝሒ ኣዝየን ሓደገኛታት ፈተነ ኣካይድሉ። ጸወታ ብመሪሕነት ደቡብ ሱዳን ኣብ ዝቕጽለሉ ዝነበረ ግዜ ድማ ኣብ 51 ደቂቕ ኢትዮጵያውያን ከም ልማዶም ናብ ልዳት ኣንጻር ጋንታ ዝተጸግዕሉ ኣባል እታ ጋንታ መሓመድ መሓመድ ናብ ውሽጢ ሳንዱቕ ቅላዕ ደቡብ ሱዳን ኣትዩ ንዝረኸባ ቅላዕ ከይሰስዐ ናብ ሸኩር ሓምዛ ብምልኣኽ ኣዝዩ ዓቢ ተራ ተጻወተ። ይኹን እምበር ሸኩር ኣልዒሉ ብምህራሙ ኢትዮጵያ ነታ ዕድል ሪኣ ስኢናታ ሓሊፋ። ኢትዮጵያውያን ብተደጋጋሚ ንልዳት ደቡብ ሱዳን ብምምልላስ ሓደጋ ክወድቅዎም ወዓሉ። ከም መሰረት ነዚ ድማ ኣብ 78 ደቂቕ ፍጹም ቅላዕ ረኺባ። ነዛ ቅላዕ ድማ ተቐይሩ ንሜዳ ዝኣተወ ፈንታየ ፍጹም ናብ ሸቶ ብምልዋጥ ኢትዮጵያ ብናይ 1-1 ውጽኢት ነጥቢ ክትማቐል ክኢላ። እዚ ግጥማት ሎሚ ሰሉስ ካብ ሰዓት 2 ድሕሪ ቀትሪ ጀሚሩ ብክልተ ጸወታታት ክቕጽል እዩ። በዚ መሰረት ኬንያ ምስ ብሩንዲ፣ ሃገራዊት ጋንታ ኤርትራ ድማ ኣንጻር ሱዳን ክጋጠማ እየን። ነዚ ግጥም እዚ ኣፍቃሪ ስፖርት ኣብ ስታዲየም ኣስመራ ተረኺቡ ክከታተሎ ድማ ሃገራዊ ፌደሬሽን ኩዕሶ እግሪ ኤርትራ ብኽብሪ ይዕድም። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ፈረንሳ ትሳተፎ ዘላ መበል 56 ቱር ዲ ላ'ኣቨኒር ትማሊ ሓምሻይ መድረኹ ኣካይዱ። ናይ ትማሊ ሓምሸይቲ መድረኽ ካብ ኤስፓሊዮን ክሳብ ሴንት ጁልየን ቻፕቲዩል 156.9 ኪሎ ሜተር ዝበጽሕ ርሕቐት ነይርዋ። ኣብ መወዳእታ ተቐዳደምቲ ኣብ ሰዓት 39.16 ኪሎ ሜተር እናጎየዩ ዘካየድ ውድድር ኣየርላንዳዊ ተቐዳዳማይ ሰንተር ሞንዲያል ዱ ሳይክሊዝም ብ4 ሰዓትን 03 ደቂቕን 26 ካልኢትን ቀዳማይ ብምዃን ተዓዊቱ። ምስ ካልኦት ሓሙሽተ ተቐዳደምቲ 10 ደቂቕን 02 ካልኢትን ግዜ ዝደሓረ ኤርትራዊ ሄኖክ ሙሉብርሃን ተስዓይ ደረጃ ክረክብ እንከሎ፣ 12 ደቂቕን 20 ካልኢትን ግዜ ዝደንጉዩ ዝኣተወ ቢንያም ግርማይ መበል 100 ኮይኑ፣ ሮቤል ተወልደ መበል 105፣ ያዕቆብ ደበሳይ ድማ መበል 130 ተርታ ረኺቦምላ። ሻድሻይ መድረኽ ቱር ዲ ላ'ኣቨኒር ሎሚ ተቐዳደምቲ ካብ ሴንት ጁልየን ቻፕቲዩል ክሳብ ፕሪሻል 124 ኪሎ ሜተር ስፍሓት ዘለዎ ውድድር ከካይዱ እዮም። እዛ መድረኽ ሕይል ዝበለት ኮይና ክትቀርብ እያ። ካብ ዜና ቅድድም ብሽክለታ ከይወጻና፣ ኤርትራዊ ተቐዳዳማይ ክለብ ትራንጋኑ ሳይክሊን መትከል እዮብ ትማሊ ኣብ ዝፈለመ ዙር ኢንዶኔዥያ ይሳተፍ ኣሎ። እዛ ናይ ትማሊ ካብ ዮግያካርታ ክሳብ ማድዩን 182.7 ኪሎ ሜትር ንውሓት ዝነበራ ቀዳመይቲ መድረኽ ተቐዳደምቲ ኣብ ሰዓት 46.46 ኪሎ ሜትር ፍጥነት ነይርዎም። ኣብ መወዳእታ ዝተገብረ ርብርብ ድማ ኣውስትራልያዊ ተቐዳዳማይ ክለብ ኦሊቨርስ ሪል ፎድ ኣንጎስ ሊዮንስ ብ3 ሰዓትን 55 ደቂቕን 58 ካልኢትን ቀዳማይ ኮይኑ ክዕወት እንከሎ፣ ካብ ዕዉት 2 ደቂቕን 50 ካልኢትን ግዜ ዝተበልጸ ኤርትራዊ መትከል እዮብ ድማ መበል 22 ተርታ ሒዙላ። ካልኣይ መድረኽ ቱር ኢንዶኔዥያ ሎሚ ክቕጽል እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።